ሰላም ቅዱሳን፣ ከመይ ኢልኩም ቀኒኹም? ሕጂ ድማ ሎሚ እውን ከም ወትሩ ረቡዕ ረቡዕ ከም እንገብሮ ኣገልግሎት መፂና ኣለና። ካብቲ ዝሓለፈ ትምህርትና ቀፂልና ድማ ሕጂ ክንምሃር ኢና። እግዚኣብሔር ዝተመስገነ ይኹን። ሒዝናዮ ዘለና ኣርእስቲ ንቓል እግዚኣብሔር ብቕንዕና ምምቃል ዝብል ኣርእስቲ እዩ። ስለዚ ኣብ ዝሓለፈ ንቓል እግዚኣብሔር ብቕንዕና ምእንታን ክንመቕሎ ኣብ መንጎ ኣህዛብ፣ ኣብ መንጎ ኣይሁድ፣ ኣብ መንጎ ማሕበር ኣምላኽ ዘሎ ፍልልያት ርኢና ነርና። እቲ ንኣህዛብ ዝኾነ ንኣህዛብ፣ ንማሕበር ኣምላኽ ዝኾነ ንማሕበር ኣምላኽ መቒልና ምእንታን ክንፈልጦ። ከምኡ ኸዓ ናይ ዘመናት ፍልልይ ኣምፂና ነርና። ናይ ዘመነ ንጽህና ማለት ኣዳም ኣብ ገነት ኤደን ከሎ፣ ከምኡ ኸዓ ዘመነ ሕልና ኣብ ቅድሚ ኖህ፣ ኣብ ኖህ ዘመን ዝነበረ፣ ድሕሪ ኖህ ድማ ዘመነ ኣቦታት ዝበሃል ከም ዝነበረ፣ ድሕሪኡ ዘመነ ሕጊ ከም ዝመፀ፣ ዘለናዮ ኸዓ ዘመነ ጸጋ እዩ። ብድሕሪኡ እውን ካልእ ዘመናት ኣብ ብድሕሪኡ ከም ዘሎ ርኢናዮ ነርና፣ ክላሲፋይድ ጌርና። ስለዚ ነንዘመኑ እግዚኣብሔር ተዛሪቡ እዩ። ስለዚ እቲ ኣብ ዘመነ ኖህ ዝነበረ ኣካይዳ ኣብ ዘመነ ሕጊ ኣይክሰርሕን እዩ። ብዘመነ ሕጊ ዝነበረ ኣካይዳ ኣብ ዘመነ ጸጋ ኣይክሰርሕን እዩ። ነቲ ቃል እግዚኣብሔር ፈሊና ምእንታን ክንፈልጦ፣ መቒልና ምእንታን ክንሪኦ፣ ዘዘመኑ ብትኽክል ክንፈልጦም የድልየና ስለ ዝኾነ ኢና ተማሂርና። እግዚኣብሔር ዝተመስገነ ይኹን። ሕጂ ኸዓ ኣብ መንጎ ሕግን ኣብ መንጎ ጸጋን ዘሎ ፍልልይ ኢና ክንርኢ። ካብ ሎሚ ጀሚርና ንዝቕጽል ሰለስተ ኣርባዕተ ከምኡ ክንርኢ ኢና። እግዚኣብሔር ዝተመስገነ ይኹን። 20 ደቂቕ፣ 25 ደቂቕ እየ ዝዛረብ። ስለዚ ምክትታልኩም እጠልብ። ጎይታ ይባርኽኩም። ጸጋን ሕግን ወይ ድማ ሕግን ጸጋን ኣብ ዝብል፣ ኣብ መንጎ እዞም ክልተ እዚኣቶም ዘሎ ፍልልያት ልክዕ ከምዚ ኣብ መንጎ ቤተ ክርስቲያንን ኣብ መንጎ ኣይሁድነትን ዘሎ ፍልልይ እዩ። ክልቲኦም ንክልቲኦም እዮም ዝምስሉ። እቲ ጸጋ ዝብል ወይ ድማ ጸጋን ሓቅን ተባሂሉ ዝጽዋዕ ንቤተ ክርስቲያን ዝውክል እዩ። እቲ ሕጊ ተባሂሉ ዝጽዋዕ ከዓ ንኣይሁድነት ዝውክል እዩ። ክንድኡ ዝኣክል ፍልልይ እዩ ዘለዎ። ሕጊ ብሙሴ ተዋሂቡ እዩ እሞ ጸጋን ሓቅን ግና ብክርስቶስ መጸ ይብለና ኣብ ዮሃንስ 1:17። ሕጊ ብመን እዩ ተዋሂቡ? ብሙሴ። እምበኣር ብሙሴ ጥራይ ኣይኮነን እቲ ሕጊ ተዋሂቡ፣ ግን ሙሴ መለለይ ናይ ሕጊ እዩ። መለለይ ናይ ሕጊ ወይ ድማ ሕጊ ክንብል ከለና ቀልጢፉ ዝረኣየና ሙሴ እዩ። ሙሴ ክንብል ከለና ቀልጢፉ ዝረኣየና ሕጊ እዩ። ጸጋን ሓቅን ክንብል ከለና ከዓ ንክርስቶስ እዩ። ክርስቶስ ብጸጋን ብሓቅን እዩ ዝፍለጥ። እግዚኣብሔር ዝተመስገነ ይኹን። ጸጋን ሓቅን ብንዝክረሉ ግዜ ከዓ ክርስቶስ እዩ ዝረኣየና። እምበኣር ቅድሚ ሙሴ ምምፅኡ ሕጊ ኣይነበረን ማለት ኣይኮነን። ከምኡ ከዓ ቅድሚ ክርስቶስ ምግላጹ ጸጋን ሓቅን ኣይነበረን ማለት ኣይኮነን። ነዚ ክንሓዋውሶ የብልናን። ኣብ ዝተፈላለየ እዋናት ጸጋን ሓቅን ተገሊጹ እዩ። ኣብ ዝተፈላለየ እዋናት ድማ ቅድሚ ሙሴ ይኹን ድሕሪ ሙሴ ሕጊ ተገሊጹ እዩ። እግዚኣብሔር ናይ ሕጊ ነገር ኣሎ እዩ ማለት እዩ። ኣብ መጽሓፍ ቅዱስና ኣብ ዘፍጥረት 3:21 ክንርኢ ከለና ኣዳም ክፉእን ጽቡቕን እተፍልጥ ኦም ኣብ ቅድሚኡ ከም ዘቐመጠሉ እሞ ካብኣ ንኸይበልዕ ድማ ተኣዚዙ ነይሩ። እዚ ሕጂ ከም ሕጊ ክንሪኦ ንኽእል ኢና። ብድሕሪኡ ድማ ሕፍረት ምስ ገጠሞ፣ ምስ በልዐ፣ ነቲ ሕጊ ምስ ኣፍረሳ ድማ ናይ እግዚኣብሔር ጸጋ መለለዪ ዝኾነ ብደበሎ ገይሩ ጎይታ ክሽፍኖ ከሎ ድማ ንርኢ ኢና። ደበሎ ገይሩ ድማ ንዕርቃኑ ክሽፍኖ ከሎ፣ ንሕፍረቱ ክሽፍኖ ከሎ ድማ ንርኢ ኢና። ስለዚ ቅድሚ ሙሴ፣ ቅድሚ ጎይታ ምምፅኡን ጸጋን ሓቅን ከም ዝነበረ፣ ከምኡ እውን ሕጊ ነይሩ እዩ። እግዚኣብሔር ዝተመስገነ ይኹን። ግናኸ መለለይ ናይ ሕጊ ወይ ድማ ረምዚ ይብልዎ ወይ ድማ ከምዚ ኣርማ ናይ ሕጊ ሙሴ እዩ። ናይ ጸጋን ሓቅን ድማ ክርስቶስ እዩ። እግዚኣብሔር ዝተመስገነ ይኹን። ሕጊ መርኣያ ቁኑዕ ፍቓድ ኣምላኽ እዩ። እዚኣ ክትሕዝዋ ክትክእሉ ኣለኩም። ሕጊ ቁኑዕ እዩ። ሕጊ ቅዱስ እዩ። ሕጊ ሰናይ እዩ። መርኣያ ፍቓድ እግዚኣብሔር ድማ እዩ። እቲ ብፍላይ ከዓ እቶም 10 ትእዛዛት እንብሎም ሕጊ እየ ዝገልጽ ዘለኹ። ከምኡ ድማ ጸጋን ሓቅን ክንብል ከለና ከዓ ሰናይን ምሕረትን ፍቕርን እግዚኣብሔር ዝገልጽ እዩ። ስለዚ ናይ እግዚኣብሔር ባህሪን ናይ እግዚኣብሔር፣ ኣብ እግዚኣብሔር ባህሪ ክልቲኡ ባህሪ እዩ ዝገልጸልካ። ሕጊ እግዚኣብሔር ጻድቕ ምዃኑ ዝገልጽ እዩ። ጸጋ ከዓ ንእግዚኣብሔር ፈቃርን ምሕረተኛን ምሕረትን ምዃኑ ዝገልጽ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ኣብ ሓድሽ ኪዳን ሕጊ ዝብል ነገራት እንተርኢና ነቲ ብሙሴ ዝተዋህበ እቲ ሞራላዊ ሕጊ ዘመልክት እዩ። ነዚ ጽቡቅ ጌርና ክንሪኦ ክንክእል ኣለና። ክንሓዋውሶም ኣይንኽእልን ኢና። እቲ ሕጊ ካብታ ናይ ደብረ ሲና ጀሚርካ ክሳዕ ኣብ ጎልጎልታ ጎይታና የሱስ ክርስቶስ ዝመውት ዝነበረ ግዜ ዘገልግል ሕጊ እዩ። ጸጋ ክንብል ከለና ከዓ ካብ ጎልጎልታ ጀሚሩ ክሳዕ ምጽኣት ጎይታና የሱስ ክርስቶስ ወይ ድማ ምንጣቕ ቤተ ክርስቲያን ዘገልግል እዩ። ክልቲኦም ዘይተሓዋወሱ እዮም። ክልቲኦም ነናቶም ዝኾነ መንገዲ ዘለዎም፣ ከምዚ ሃይወይ ነናቱ ዝኾነ መንገዲ ዘለዎ ፈጺምካ ዘይተሓዋወሱ እዮም። እግዚኣብሔር ዝተመስገነ ይኹን። ሃሌሉያ። የሱስ ክርስቶስ ድማ ሎሚ ምሳይ ኣብ ገነት ክትከውን ኢኻ። እዚ ምሕረት ወይ ድማ ጸጋ እዩ ዝገልጽ ዘሎ። እግዚኣብሔር ዝተመስገነ ይኹን። ክርስቶስ የሱስ ነቶም ኣነ ቀዳማዮም ሓጥኣን ከድሕን ከም ዝመጸ እዚ ቃል እዚ እሙን እዩ፣ ምቕባሉ እውን ግቡእ እዩ ክብል ከሎ ጳውሎስ፣ ክርስቶስ የሱስ ኣነ ዝቐዳማዮም ሓጥኣን ከድሕን፣ እዚ ምሕረት እዩ ዝገልጽ ዘሎ፣ እዚ ፍቕሪ እዩ ዝገልጽ ዘሎ፣ ብዛዕባ እቲ ጸጋ እዩ ዝገልጽ ዘሎ። እግዚኣብሔር ዝተመስገነ ይኹን። ንታሕቲ እንዳረኣናዮ ክንከይድ ኢና ብዛዕባ እቲ ሕጊ። ግን ኣብ መንጎ ሕግን ኣብ መንጎ ጸጋን ዘሎ ፍልልያት ፈልየ ከርእየኩም ደስ ይብለኒ። መጀመርያ ሕጊ ኩሉ ግዜ ካብ ጸጋ ዝተፈልየ ናይ ባዕሉ ቦታን ግብርን ኣለዎ። ናይ ባዕሉ ዝኾነ ቦታ፣ ናይ ባዕሉ ዝኾነ ግዜ፣ ናይ ባዕሉ ዝኾነ ግብሪ ኣለዎ። ጸጋ ኣምላኽ ካብ ሕጊ ዝተፈልየ ናቱ ውፅኢት ኣለዎ። ናይ ጸጋ እግዚኣብሔር ከዓ ርእሱ ዝኸኣለ ናቱ ዝኾነ ውፅኢት ኣለዎ። እዚአን ክልቲአን ንፈላለዮም። ኣብቲ ግብሪ ኣለዎ፣ ኣብዚ ግን ውፅኢት ኣለዎ። ሕጊ ክኸውን ከሎ ግብሪ እዩ ዘመልክት፣ ጸጋ ክኸውን ከሎ ከዓ ውፅኢት እዩ ዘመልክት። እግዚኣብሔር ዝተመስገነ ይኹን። ሕጊ ዝኽተሎን ዝጠልቦን ነገር ኣለዎ። ዝኽተሎ ዝጠልቦን ነገር ኣለዎ። ጸጋ ግን ዘስፍኖን ዘልብሶን ነገር ኣለዎ። ሕጊ ዝግበር፣ እዚ ትግበር፣ በዚ ኺድ፣ በዚያ ቀጽል፣ ከምዚያ ክብለካ ከሎ፣ ጸጋ ግን ዘስፍኖን ዘልብሰካን ነገር ኣለዎ። ብኤክስተርናል መጺኡ ናባኻ ዝልበስ ነገር ኣለዎ፣ ኣባኻ ዝሰፍን ነገር ኣለዎ። እግዚኣብሔር ዝተመስገነ ይኹን። ሕጊ ናይ ኩነኔ ኣገልግሎት እዩ። ሕጊ ኩሉ ሻዕ እንተ ደይፈጺምካዮ ትኹነን። ንዘሎ ሕጊ ፈጺሙ ዝወድኦ ሰብ ድማ የለን። ስለዚ ናይ ኩነኔ ኣገልግሎት እዩ። ጸጋ ናይ ምሕረት ኣገልግሎት እዩ። እግዚኣብሔር ዝተመስገነ ይኹን። ጸጋ ክንብል ከለና ግን ምሕረት እግዚኣብሔር ወይ ድማ ብምሕረት እተገልግሎ ኣገልግሎት፣ ናይ ምሕረት ኣገልግሎት ተባሂሉ ይጽዋዕ። ሕጊ ይረግም እዩ። ሓንቲ ካብዘን ሕግታት ከተፍርስ ከለኻ ትርገም፣ ርጉም ትኸውን ማለት እዩ። ጸጋ ካብቲ መርገም እዩ ዘድሕነካ። ካብቲ ብሕጊ ዝመጸካ መርገም ነፃ ዘውፅእ ሓይሊ ኣምላኽ እዩ እግዚኣብሔር። ናይ ምሕረት ሓይሊ፣ ናይ ፍቕሪ ሓይሊ እግዚኣብሔር ዝተመስገነ ይኹን። ሕጊ ይቐትል፣ ጸጋ ግን ህያው እዩ ዝገብር። ሕጊ ምስ ዘይትገብሮ ሞት እዩ፣ ሙት እዩ ዝብለካ። ጸጋ ግን ሓጥኣን ክነስና ህያዋን ገበረና እዩ ዝብለካ። ስለዚ ፍልልያት ኣለዎ። ሕጊ ንኹሉ ኣፍ ኣብ ቅድሚ ኣምላኽ ዕፅው እዩ ዘብሎ። ወላ ሓደ ሰብ ከተንፍስ ኣይክእልን እዩ። ጸጋ ኣፍ ኣምላኽ፣ ኣፍ ኩሉ ሰብ ንኣምላኽ ከመስግን ይኸፍቶ። ጸጋ ይኸፍት እዩ። ተመስገን ጎይታ ይብል፣ ሃሌሉያ ይብል። ንእግዚኣብሔር ብንብዓት የምልኾ፣ ንእግዚኣብሔር ብምሕረቱ እናተቕደነቐ ከምልኽ ይገብሮ። ጸጋ እግዚኣብሔር እዩ። ሕጊ ግን ኩሉ ኣፍ ክዕጾ እዩ ዝገብሮ። ሕጊ ኣብ መንጎ ኣምላኽን ሰብን ዓብዩ ናይ በደል ርሕቀት የቐምጥ። ንሰብ ካብ ኣምላኽ ከም ዝፍለ እዩ ዝገብሮ። ምኽንያቱ ነቲ ሕጊ ፈጺምካ ኢኻ ናብ ኣምላኽ ትቐርብ። እቲ ሕጊ ከዓ ክትፍጽሞ ስለ ዘይትኽእል ኩሉ ሻዕ ካብ ኣምላኽ ብርሕቀት ዝተፈለኻ ኢኻ። ጸጋ ግን ነቲ በደለኛ ሰብ ናብ ኣምላኽ የቕርቦ። በደለኛ ክነሱሲ ግን ምስ ኣምላኽ ክኸውን ይገብሮ። እዚ ናይ ጸጋ ሓይሊ እዩ። እግዚኣብሔር ዝተመስገነ ይኹን። ሕጊ ነዚ ግበር ወይ ፈጽም ይብል፣ ጸጋ ግና እመን እሞ ንበር እዩ ዝብል። ሕጊ እዚ ግበር፣ እዚ ፈጽም፣ እዚ ግበር እናበለ እዩ ዝእዝዘካ። ጸጋ ግን እመን እሞ ነቲ ተኣምኖ ድማ ንዕኡ ክትነብር እዩ ዝገብረካ። እግዚኣብሔር ዝተመስገነ ይኹን። ሕጊ ተልእኾ የብሉን፣ ጸጋ ግን ንኹሉ ፍጥረት ክስበኽ ዘለዎ ተልእኾ እዩ። ሕጊ ወላ ሓንቲ ተልእኾ የብሉን። ብሕጊ ክትጸድቁ ትኽእሉ ኢኹም ኢልካ ንወላ ሓደ ሰብ ብስራት ክኸውን ኣይክእልን እዩ። ጸጋ ግን ንኹሉ ሰብ ክንገር፣ ንብዘላ ፍጥረት ክንገር ዘለዎ ብስራት እዩ። ምኽንያቱ ብኸምኡ ብጸጉኡ ክጸድቁ ተባሂሉ ስለ ዝስበኽ። ሕጊ ነቲ ዝሓሸ ሰብ ፈጺሙ ይኹንኖ። ነቲ ይሁዳ ሓንቲ ኮነ ጽቡቕ ዝኾነ ግብሪ ዘለዎ ግን ሓንቲ በደል ምስ ፈጸመ ፈጺሙ ይኹንኖ። ጸጋ ግን ነቲ ክፉእ ሰብ እኳ ደኣ የጽድቖ። ንበዓል ዘኬዎስ የጽድቖም፣ ንበዓል ማቴዎስ የጽድቖም። ነቶም ኣዝዮም ክፉኣት ኣብ ከባቢኦም ዘደንገሉ ሰባት እኳ ጻድቃን ዝገብር ሓይሊ ኣለዎ። እግዚኣብሔር ዝተመስገነ ይኹን። ሕጊ በደል ይኸስስ ወይ ድማ ጉድለት የናዲ። እንታይ ዓይነት ጉድለት ኣጎዲልካ፣ እንታይ ዓይነት ኣቢስካ ሃሰስ እዩ ዝብል። ሓንቲ ኣይተሓሱስኒ፣ መዓስ ከም ዝሓስኻ፣ ብናይ መንገዲ ሓሶት ክትከውን ትኽእል ዝደሊ ዘናዲ እዩ። ጸጋ ግን ንበደል ይሽፍን ወይ ከዓ ይሕልፍ፣ ይኸድን። እግዚኣብሔር ዝተመስገነ ይኹን። ኣብ ትሕቲ ሕጊ ዝጓሰያ ኣባጊዕ ብኢድ እቲ ጓሳየን ዝሞታ፣ ብዳርባ እምኒ እየን ዝሞታ። ኣብ ትሕቲ ጸጋ ዝጓሰያ ኣባጊዕ ግን እቲ ጓስአን በጀአን ብምሕላፍ እዩ ዝብጀወን። ፍልልይ ኣለወን። ብሙሴ ብእምኒ ነፍሲ ወከፍ ሰብ እምኒ ልዒሉ ክቐትልዎ ከም ዘለዎ እዩ ዝእዝዝ ንበደለኛ። ጸጋ ኣምላኽ ግን ከምኡ ኣይኮነን። እቲ ጓሳ ባዕሉ እዩ ኣብ ክንዲ ተን ኣባጊዑ ነፍሱ ዘሕልፍ። ገለገለ ሰባት ሕግን ጸጋን ንሓድሕዶም ከም ዝጋጨዉ ገይሮም እዮም ዝርእይዎም፣ ዝጻረሩ ገይሮም እዮም ዝርእይዎም። ኣይጻረሩን እዮም፣ ኣይራኸቡን ድማ እዮም። እዚ ፈላሊና ክንሪኦም ጽቡቕ እዩ። ክንሓዋውሶም እዩ ዘይብልና። ምኽንያቱ እንተ ደኣ ሓዋዊስናዮም ሕጊ መፍርሂ ምዃኑ ተሪፉ ብጽቡቕ ክግለጽ ይኽእል እዩ። ጸጋ ድማ ሓርነቱ ክስእን ይኽእል እዩ። እንተ ደኣ ሓዋዊስናዮም ሕጊ ጸጋን ክንሕውሶም ከለና ሕጊ መፍርህን ቀጻዕን ቀታልን ምዃኑ ተሪፉ ምስ ጸጋ ተሓዊሱ፣ ካልእ ዓይነት ሕብሪ፣ ካልእ ዓይነት መርኣያ ክህልዎ እዩ። እቲ ጸጋ ከዓ ሓርነቱ ሉዝ ይገብር ማለት እዩ። ስለዚ ክልቲኦም ክትሓዋወሱ ዘይክእሉ ነናቶም ዝኾነ መንገዲ ዘለዎም፣ ነናቶም ዝኾነ ኣካይዳ ዘለዎም እዮም። እግዚኣብሔር ዝተመስገነ ይኹን። ኣብ ሓድሽ ኪዳን ብሓፈሻ ሕጊ ክብል ከሎ ነተን 10 ትእዛዛት ዝገልጽ ሕጊ እዩ ዝዛረብ። ምላእ እቲ ሕጊ ግን ኣብ ክልተ እዩ ዝምቀል። ገሊኦም ካብ ሰለስተ መቕልዎ፣ ንዓይ ዝተረኣየኒ ግን ኣብ ክልተ ክምቀል እዩ። ብ10 ትእዛዛት ዝተወከለ ቀዳማይ እቲ ሕጊ ስነ ምግባር ተባሂሉ ዝጽዋዕ ሓደ ሕጊ እዩ። ንሱ ክሽረፍ ይኽእል እዩ። እቲ ሕጊ ስነ ምግባር ተባሂሉ ዝጽዋዕ መቓቒሎም፣ ነታ ኣይትስረቕሲ መቓቒሎም፣ እንታይ ዝኾነ ሰብ እዩ ሰራቒ ዝበሃል፣ እንታይ ምስ ገበርካ ኢኻ ስርቂ ዝበሃል፣ ንዕኡ መቓቒሎም ናብ ሲቪል ሎው ክቕይርዎ ይኽእሉ እዮም። ን10ቲአን መቓቒሎም ናብ 600 ገለን ሕግታት ከስፍርወን ይኽእሉ እዮም። ምኽንያቱ፣ ማእሰር ግን ንሳተን እየን እተን ቀንዲ ሞራል ናይ እግዚኣብሔር ወይ ባህርያት ኣምላኽ ተባሂለን ዝጽዋዓ እተን 10 ትእዛዛት እየን። ካልኣይ ድማ ሕጊ፣ ስርዓታት ወይ ድማ መስዋእትን ህያባትን ዝወከለ፣ ሕጊ ስርዓታት ተባሂሉ ዝጽዋዕ እዩ። እዚኦም ክልቲኦም ሕጋጋት እዚኣቶም ኣብ ሓድሽ ኪዳን፣ ኣለዉ እዮም። መብዛሕትኡ እቲ ሕጊ እንዳበለ ዝዛረበሉ ግን ነቲ ሞራል ሕጊ እዩ። እግዚኣብሔር ዝተመስገነ ይኹን። ኣብ መጽሓፍ ቅዱስና ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ ይብል። ኣብ ገላትያ 2:16 ሰብ ብእምነት ብየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ ንሕና ኸዓ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብክርስቶስ ኢየሱስ ኣመንና እንዳበለ ይዛረብ። ኣብ ገላትያ 3:2 ኸዓ ካባኻትኩም እዚ ጥራይ ክፈልጥ እደሊ ኣለኹ፣ ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ ቅዱስ ዝተቐበልኩም? እዘን ክልተ ጥቕስታት ኣብ ገላትያ ክንሪአን ከለና ፈጺምካ ብዛዕባ እቲ ሞራላዊ ሕጊ እዩ ዝዛረብ ዘሎ። ብኡ ኣይኮንኩምን ድሒንኩም፣ ብኡ ኣይኮንኩምን መንፈስ ቅዱስ ተቐቢልኩም፣ ብኡ ክንድሕን ስለ ዘይንኽእል ብክርስቶስ ኣሚንና ብጸጋ ኢና ድሒንና እንዳበለ እዩ ጳውሎስ ዝዛረብ ዘሎ። ከምቲ ኣብ ሮሜ 3:19 ዘሎ ሓደ ሓደ ግዜ ክትርጎም ከሎ፣ ገሊኡ ኸዓ ከምቲ ኣብ ቆሎሴ 2:14 እስከ 17 ዘሎ ክትርጎም ይኽእል እዩ። እዚአን ክልቲአን ሕጋጋት ኣብ መጽሓፍ ቅዱስና ተጻሒፈን ዘለዋ ኣብ ሓድሽ ኪዳን ክልቲአን ከንብበልኩም ደስ ይብለኒ። ኣብ ሮሜ 3፣ ግናኸ ኩሉ ኣፍ ምእንቲ ክዕጾ ኩሉ ዓለሙ ትሕቲ ፍርዲ ኣምላኽ ክትከውንሲ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለዉ ከም ዝዛረቦም ንፈልጥ ኢና ዝብል ዘሎ። እዚ ሕጊ እዚ ብዛዕባ እቲ ሞራል ሕጊ እዩ ዝዛረብ ዘሎ። ብዛዕባ እተን 10 ትእዛዛት ንሳተን ተሸራሪፈን ወይ ድማ ተገሊጸን ገላሊጾም ከምጽወን ከለዉ ዘሎ ሕጊ እዩ ዝዛረብ ዘሎ። ኣብ ቆሎሴ 2:14 ግን ሕጊ ስርዓታት እዩ ዝዛረብ ዘሎ። ኣብኡ እንታይ ይብል? ደጊም ብብልዕን መስተን ወይስ ብምብዓል በዓላት ወይስ ብስርቂ ወርሒ ወይስ ብሰናብቲ ዝመጸ ሓደ እኳ ኣይፍረድኩም። እዚ እቲ ዝመጽእ ጽላሎት እዩ፣ እቲ ስጋ ግና ክርስቶስ እዩ ይብለና። እምበኣር ብዛዕባ እቲ ክርስቶስ ከይመጸ ከሎ ብጽላሎት መልክዕ ብዛዕባ ክርስቶስ ዝግበር ዝነበረ ስርዓታት ናይ ኣምልኾ ይኹን ናይ መስዋእትታት እዩ ዝዛረብ ዘሎ። እዚ ሕጊ ስርዓታት ተባሂሉ እዩ ዝጽዋዕ። እዚ መፈጸምታ ኣብ ክርስቶስ ረኺቡ እዩ። ንማሕበር ምንም ኣይምልከታን እዩ፣ ክትጥምቶ እውን ኣየድልያን እዩ። ክርስቶስ እቲ ዝተሰቕለ ክርስቶስ ንሱ ንብዘሎ መስዋእቲ ፋሲካ ኮይኑ ዝሓለፈ ገንሸል ኣምላኽ ክርስቶስ ባዕሉ እዩ። ስለዚ እቲ ሕግታት እቲ ስርዓት እቲ የለን፣ ቤት መቕደስ የለን፣ ስርዓት ቤት መቕደስ የለን፣ ስርዓት መስዋእቲ ወላ ሓንቲ የብልናን። ምኽንያቱ ክርስቶስ እዩ ዘመልክት ነይሩ። እግዚኣብሔር ዝተመስገነ ይኹን። እቲ ናይ ሞራል ሕጊ ግን ባህርያት ኣምላኽ እዩ። ስለዚ ንክርስቶስ ኣይኮነን ዘመልክት ነይሩ፣ ጽድቂ ኣምላኽ እዩ ዘመልክት። እግዚኣብሔር ዝተመስገነ ይኹን። እቶም ናይ ስርዓታት ሕጊ ዓበይቲ ትርጉም ዘለዎም እሞ ኸዓ ኣደነቕቲ ዝኾኑ ሕግታት እዮም። ኣብ መጽሓፍ ቅዱስና ኣብ መዝሙር ዳዊት ብዛዕባኦም ብዙሕ ተዛሪቡ ኣሎ። እዚ ብዛዕባ ሕጊ ክዛረብ ከሎ፣ ብሕጊ እግዚኣብሔር ዳ እፍሳህ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ ይብል ኣብ መዝሙር ዳዊት 1:2። ኣብ መዝሙር ዳዊት 119 ብምሉእ እቲ ምዕራፍ ተንቢብኩሞ ኸዓ ብዛዕባ ሕጊ እግዚኣብሔር እዩ ዝዛረብ። ከመይ ገይሩ ሰብ በቲ ሕጊ እግዚኣብሔር ከም ዝፍሳህ፣ ብኡ ኸዓ ለባም ከም ዝኸውን፣ ብኡ ኸዓ ፍልጠት ከም ዝድልብ፣ ብኡ ኸዓኒ ካብ ዓበይቲ፣ ካብ ኣረገውቲ ንላዕሊ፣ ካብ ሽማግለታት ንላዕሊ ልቢ ከም ዘጥሪ፣ ለባም ከም ዝኸውን ዝገልጽ እዩ። ንሕግኻ እምብዛ ኣፍቀርክዎ፣ ምሉእ መዓልቲ ኣስተንትኖ ኣለኹ ይብል። እምበኣር ብዛዕባ እዚ ሕጊ እዚ ተዛሪብዎ ዘሎ፣ ብዛዕባ ኩሉ እቲ ሕግታት እንዲ ተዛሪቡ ኣብ ብሉይ ኪዳን ስለ ዘሎ፣ ኣብ መዝሙር ዳዊት ስለ ዘሎ፣ ብዛዕባ እቲ ሕጊ ስርዓታት እንድሕር ደኣ ጽቡቕ ጌርና ኣንቢብናዮ፣ ክርስቶስ ዘርእየካ ስለ ዝኾነ ባህታ ክህበካ ዘለዎ ሕግታት እዩ። ግንከ ንመን ኢኻ ትርኢ ዘለኻ? ብኡ ጌርካ ንክርስቶስ ኢኻ ትርኢ ዘለኻ። እቲ ሕጊ ሞራል ከኣ ጽድቂ እግዚኣብሔርን ናይ እግዚኣብሔር ቅድስናን ዝገልጽ እዩ። ስለዚ ነቲ ሕጊ ብምንባብካ ባህ ክብለካ ይግብኦ እዩ። መዝሙር ዳዊት ከምኡ ተዛሪቡ ኣሎ። ብኡ ዝመላለስ፣ ለይትን መዓልትን ዝመራምሮ ዝብል ንኽትፈልጦ፣ ንኽትርድኦ ኣገዳሲ እዩ። ብኡ ንኽትነብር ግን ኣይኮንካን ኣብዚ ናይ ሓድሽ ኪዳን ግዜ ተፈጢርካ ዘለኻ። እንታይ ደኣ? ብጸጋ እግዚኣብሔር ነቲ ሕጊ ልዕሊኡ ኾንካ ክትመላለስ፣ እግዚኣብሔር ብዘስፍኖ፣ እግዚኣብሔር ብዘልብሶ ሓድሽ ፍጥረት፣ ሓድሽ ልብሲ ልዕሊኡ ክትመላለስ እግዚኣብሔር ጸጋን ሓቅን ኣዕጢቕካ እዩ። እግዚኣብሔር ዝተመስገነ። ጌና ክንሪኦ ኢና። መጀመርቱ ኢና ዘለና። ኣብ ዝመጽእ ዘሎ ጽቡቕ ጌርና ዲፕ ክንኣቱ ኢና። እግዚኣብሔር ዝተመስገነ ይኹን። ስለዚ እቲ ሕጊ ብዓርሱ ስኒ ሓጢኣት ኣይኮነን። እቲ ሕጊ ሰናይ እዩ። እቲ ሕጊ ባህ ዘብል እዩ። እቲ ሕጊ ባህርያት እግዚኣብሔር እዩ። እግዚኣብሔር ዝተመስገነ ይኹን። ንሎማዓንቲ ሕግን ጸጋን ፍልልዩ ኢና ክንገልጽ ፈቲና ዘለና። ቀስ ኢልና እናወረድና ክንከይድ ኢና። ኣብ መወዳእትኡ ግን ጽቡቕ ዝኾነ ፒክቸር ክህልወና እዩ። ጎይታ ይባረኽኩም። ተባረኹ።